ሎማዓንቲ ንሪኦ ክፍሊ መጽሓፍ ቅዱስ ካብ መጽሓፍ እዝራ እዩ። መጽሓፍ እዝራ፣ መጽሓፍ ቅዱስ ዝሓዝኩም እዝራ ምዕራፍ 7 መነውፅእ፣ እዝራ ምዕራፍ 7 ነውፅእ። ናይ ሎማዓንቲ ኣርእስቲ ትምህርተይ ኢድ እግዚኣብሔር ምስ እዝራ ነበረት ዝብል እዩ። ኢድ እግዚኣብሔር እስከ በሉ፣ ምስ እዝራ ነበረት። እዛ ኢድ እዚኣ በሉ ናይ እግዚኣብሔር መንፈስ እዩ። እዚ መንፈስ እዚ ድማ በሉ ኣብ እዝራ ዘይኮነሲ ሕጂ ምስ መን ኣሎ? ምስ መን ኣሎ? ኣሜን። እሺ፣ እዝራ ምዕራፍ 7 ፍቕዲ 6 ቃል ኣምላኽ ከምዚ ይብል። ሒዝኩም ኣለኹም ኩልኹም? ብሓደ ከነንብቦ። ረኺብኩሞ? ዋን፣ ቱ፣ ስሪ፣ ጎ። ብሓደ ነንብቦ። ቀጽሉ። ኢድ እግዚኣብሔር ኣምላኹ ድማ ምስኡ ነበረት እሞ ዝደለየ ኩሉ ንጉስ እንታይ ገበሮ? ኦኬ፣ ኣብ ዘ ሴም ምዕራፍ ፍቕዲ 9 ቀንዑናይ። ምዕራፍ 7 ፍቕዲ 9። እንደገና ንንብብ ኣብ ሓደ ንኺድ ኣብኣ። እታ ሕያወይቲ ኢድ ኣምላኽ ምስ መን ነይራ? ኦኬ፣ እንደገና 7:27 ንኺድ። ዘ ሴም ምዕራፍ። ኣነ ኸዓ በታ ኣብ ልዕለይ ዘላ ኢድ እግዚኣብሔር ኣምላኽ እንታይ ገበርኩ? እስከ በርታዕኹ በሉ። እንደገና በርታዕኹ። ኣሜን። 8:18 ቀንዑናይ። 8:18። ምስ ረኸብኩማ ረኺበያ ብልኖሞ ብሓደ ክነንብቦ ኢና። ረኺብኩማ ንኺድ። ዋን፣ ቱ፣ ስሪ፣ ጎ። ከምታ ኢሉ፣ እታ ሕያወይቲ ኢድ ኣምላኽ ኣብ መን ነበረት? ኣብ ልዕለይ። እሺ፣ 8:21 ቀንዑናይ። 21፣ 22፣ 23። ጽንሑ። ዋን፣ ቱ፣ ስሪ፣ ጎ፣ ንኺድ። እሺ፣ 31 ከኣ ንኺድ። ዘ ሴም ምዕራፍ 31። ብሓደ ክነንብቦ ኢና፣ ክፈቕደልኩም እየ፣ ብሓደ ዓው ኢልና ክነንብቦ ኢና። ረኺብኩማ 31? ዋን፣ ቱ፣ ስሪ፣ ጎ። ኣእዳውኩም ኣልዕሉ። ኢድ እግዚኣብሔር በሉ። ኣብ ልዕለይ ኣላ። ኢድ እግዚኣብሔር ኣብ ጉባኤና ኣላ። ኢድ እግዚኣብሔር ኣብ ማእኸልና ኣላ። እዚ ኢድ እዚ በሉ ናይ እግዚኣብሔር መንፈስ፣ ጸልማት ዝወቅዕ፣ ጥንቆላ ዝወቅዕ፣ ኣጋንንቲ ዝወቅዕ፣ ሕማም ዝወቅዕ፣ ርኽሰት ዝወቅዕ፣ ዓሶ ዝወቅዕ፣ ሕማም ዝወቅዕ ናይ እግዚኣብሔር ኢድ ኣበይ ኣላ? ኣበይ ኣላ? ዝኣምን ሰብ ኣበይ ኣላ? ኢድ እግዚኣብሔር ምስ መን ኣላ? እስከ ምሳይ በሉ። ምሳይ። ኣሜን። ኣምላኽ ይመስገን። እና ኣብዚ ዝረኣናዮ ኩሉ ኢድ እግዚኣብሔር ኣምላኽ ድማ ምስ እዝራ ነበረት ዝብል ጽሑፍ ኢና፣ ዝብል ሓሳብ ኢና ሎማዓንቲ ክንርኢ። ኢድ እግዚኣብሔር ክበሃል ከሎ፣ ኣብ ብሉይ ኪዳን ቅድሚ ናብቲ ቀንዲ ሓሳብ ምእታወይ፣ መጽሓፍ እዝራ ከነጽንዖ ከለና፣ መጽሓፍ ቅዱስ ከንብብ ከለኹ፣ ዝኾነ መጽሓፍ ቀዳማይ ኩሉ ግዜ እንታይ እየ ዝገብር ኣነ? ኦቨርቪው እየ፣ ከምዚ ኣውትላይን እየ ዘውፅኣሉ። እና መጽሓፍ እዝራ ከነጽንዓ ከለና፣ መቐጸልታ ናይ ምን መጽሓፍ መሲልኩም? ናይ ካልኣይ ዜና መዋእል እዩ። ልክዕ ዘ ሴም ሓሳብ፣ ሕጂ ግዜ ስለ ዘይብለይ እምበረይ፣ ኣብ ካልኣይ ዜና መዋእል 36 ክሳብ 23 ዘሎ ሓሳብ፣ ኤግዛክትሊ ዘ ሴም ሓሳብ ኣበይ ትረኽቦ መሲልኩም? ኣብ መጽሓፍ እዝራ። ቂሮስ ኢሉ፣ ኣብቲ ቂሮስ ኢሉ እዩ ዝውድእ፣ ኣብቲ ኸዓ ቂሮስ ኢሉ እንታይ ይገብር? ይጅምር። ልክዕ እዚ እቲ ሓሳብ እሱ ካበይ ተበጊሱ እንተ ደኣ ኢልኩም፣ እግዚኣብሔር ኣምላኽ ብባሮቱ ነቢያት ገይሩ፣ ብኤርምያስ ገይሩ፣ ኤርምያስ 25 ኣለና፣ ካብ 12 ጀሚሩ፣ ኢሳያስ 44፣ 28 ድማ ኣለና። ቂሮስ ዝበሃል ንጉስ ከም ዝትንስእ እሞ፣ ደቂ እስራኤል ካብ ዘለዎ ምርኮ፣ ተማሪኾም እዮም ኣብ ባቢሎን። ካብ ባቢሎን ድሕሪ 70 ዓመት ከም ዝምለሱ፣ እቶም ነቢያት፣ ናይ እግዚኣብሔር ነቢያት ዝኣወጅዎ ኣዋጅ መታን ክፍጸም ዝተጻሕፈ፣ መታን ክፍጸም ዝኾነ ነገር እዩ። ልክዕ እግዚኣብሔር ንመንፈስ ቂሮስ ምስ ደረኾ፣ ድሕሪ 70 ዓመት ደቂ እስራኤል ካብ ዘለዎ ምርኮ፣ ካብ ዘለዎ ሽግር፣ ካብ ዘለዎ ጸበባ ናብ ሃገሮም ክምለሱ እንታይ ገይሩ? ቂሮስ ትእዛዝ ኣዚዙ። ልክዕ ደቂ እስራኤል ክምርኸ ከለዉ ናብ እስራኤል ብ608 ቢሲ ኣከባቢ እዮም ካብ የሩሳሌም እንታይ ገይሮም? ሰለስተ ምርኮ እዩ ነይሩ፣ ግዜ የብለይ ሕጂ ንክገልጾ። ኣብቲ ቀዳማይ ምርኮ ተማሪኾም ምስ ከዱ፣ ዳሕራይ ድሕሪ 70 ዓመት፣ ተዘይተጋጊ 538 ኣከባቢ ዘሩባቤል መሪሕዎም፣ ዘሩባቤል ነይሩ ሽዑ፣ ዘሩባቤል እዩ ነይሩ ገቨርነር፣ ኣመሓዳሪ። እቲ ቀዳማይ እብረ ናበይ ተመሊሶም መሲልኩም? ናብ የሩሳሌም ተመሊሶም። ሕጂ እዝራ መጽሓፍ ቅዱስ ከጽንዑ ከለኹም ካብ ምዕራፍ 1 ክሳብ ምዕራፍ 6 ዘሎ ሓሳብ፣ ኣብ መንጎ ምዕራፍ 1 6ን ካብ 7 ንደሓር ዘሎ ሓሳብሲ ናይ 80 ዓመት ፍልልይ ኣሎ፣ ገርመኩም። ናይ 80 ዓመት ፍልልይ ኣሎ። ደቂ እስራኤል መጀመርያ ቂሮስ ምስ ኣፍቀደሎም ናብ ሃገሮም ክምለሱ፣ ዘሩባቤል ሒዝዎም ክምለስ እንከሎ፣ ኣስታት 50,000 ዝኾኑ ሰባት ቆልዑ ሰበይቲ ሒዙ፣ ኩሎም ኣይኮኑን ብሓንሳእ ተመሊሶም። ኣብ ካልኣይ ጉዕዞ እዝራ ልክዕ 445፣ 48፣ ድሕሪ 70፣ ድሕሪ 80 ዓመት ማለት እዩ። እዝራ ከም ብሓድሽ ሒዞም እንታይ ክገብር ጀሚሩ? ክምለስ ጀሚሩ። ዘሩባቤል ምስ ተመልሰ ኣብ የሩሳሌም እንታይ ገይሩ? ነታ ቴምፕል እዩ እንታይ ገይርዋ? ነቲ መሰውኢ ክሕድሶ ጀሚሩ። እዝራ ምስ ተመልሰ ሪፎርሜሽን ዘምፀ እዝራ እዩ። ኣብቲ መንፈሳዊ ነገር ሪፎርሜሽን ዘምፀ መን እዩ? እዝራ እዩ። ነህምያ ድማ ድሕሪ እዝራ ድሕሪ 13 ዓመት እዩ። ድሕሪ 13 ዓመት ድማ ነቲ ዎል ክነድቆ ጀሚሩ፣ ነቲ ጌት ክገብሮ ጀሚሩ፣ ክነድቆ ጀሚሩ። ሕጂ ኣብዚ መጽሓፍ እዚ ንሪኦ ነገር ሓደ ሓሳብ ኣሎ። እዝራ ክዛረብ ከሎ እዚ ኩሉ ዝረኣየና፣ ኢድ እግዚኣብሔር ኣምላኽ ድማ ምሳይ ነበረት፣ ኢድ እግዚኣብሔር ኣምላኽ ድማ ምሳይ ነበረት፣ እታ ሕያዊት ኢድ እግዚኣብሔር ድማ ምሳይ ነበረት እንዳበለ ይዛረብ። መጽሓፍ እዝራ ሓደ ካብቲ ዝገርመኩም መጽሓፍ፣ ደስ ዘብለካ መጽሓፍ፣ እግዚኣብሔር ብነቢያቱ ገይሩ ተዛረቦ ቃልሲ ኪዳኑ ዘጽንዕ ኣምላኽ ምዃኑ እዩ። ሓቀይ? ከምኡ ከ ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን እሞ ነቲ ዝብሎስ እስከ ኣእዳውኩም ኣልዕሉ እሞ እግዚኣብሔር በሉ። ከም ቃል እዩ ተዛረበኒ ኩሉ በሉ። ኣብ ህይወተይ ክኸውን እዩ፣ ይኣምኖ እየ። ኣሜን። እዚ ራዩ እግዚኣብሔር ሲ ቅድሚ 70 ዓመት ተዛሪቦም ደቂ እስራኤል ሲ ክትብተኑ ኢኹም፣ ክትወዱ ኢኹም፣ ይኹን እምበር ናብ ሃገርኩም ተሃገብረኩም ኢሎም ክመልሰኩም እዩ። The same exactly ከምቲ ኣምላኽ ዝበሎ ሲ ቂሮስ ዝበሃል ንጉስ ተንሲኡ ሲ ልንቁ እግዚኣብሔር ደሪኽዎ። እስራኤላውያን ኩልኹም ኣበይ ኣለኹም? ናብ ሃገርኩም ትመለሱ ኢሎም። ዘድልየኩም ዘበለ ከማን ኣንተ ክገብረኩም ኢሎም። ክስሓት ንምንታይ ኢላ ኢልኩም? ቃል ስለ ዝወፀ። እስኪ ቃል ስለ ዝወፀ በሉ። ቃል ተወፂ በሉ። የስልጥ፣ ይዓይ፣ ይሰርሕ፣ የብርህ፣ ይመርሕ። ኣሜን። ልክዕ እዚ ነገር እዚ ዘሩባቤል ምስ ፈጸሞ፣ ድሕሪ ገሊኦም ሕጂ ተመለሱ ምስ በሎም ኩሎም ኣይኮኑ ተመሊሶም። ገሊኦም ከዓ ሓዳር ነይርዎም፣ ገለ ነይርዎም፣ ገለ ነይርዎም፣ ጥዒሞም ስለ ዝነበረ፣ ኖ፣ ኖ፣ ኣብ የሩሳሌም ከድና እንታይ ክንገብር ኢና ንሕና ምጽናሕ ሓሸና ኢሎም። ዳሕራይ እንደገና ከም ብሓድሽ ድማ እዝራ ሒዞም ክምለስ ከሎ ኢና ንርኢ። ስለዚ እዝራ እንታይ እዩ ዝብል ዘሎ? እዝራ እንታይ እዩ ዝብል? ሕያዊት ኢድ እግዚኣብሔር ኣምላኸይ ድማ ኣብ ልዕለይ ነበረት። እዛ ኢድ ኣምላኽ ብፍላይ ኣብ ብሉይ ኪዳን ኣብ መጽሓፍ ቅዱስ ከተጽንዑ ከለኹም፣ እዛ ኢድ ኣምላኽ ኢልዋ ዘሎ ንመን እዩ ዘመልክት መሲልኩም? ንመንፈስ ቅዱስ። እስኪ መንፈስ ቅዱስ በሉ። ንመን የመልክት? ሕጂ ራእዩ፣ መንፈስ እግዚኣብሔር ኣብ ልዕለይ ስለ ዝነበረ፣ ኩሎም ናይ እግዚኣብሔር ነቢያት ራእዮም፣ በዓል ሕዝቅኤል ኢድ እግዚኣብሔር ድማ ኣብ ልዕለይ ነበረት፣ በዓል ኤልያስ ኢድ እግዚኣብሔር ድማ ኣብ ልዕለይ ነበረት፣ ነቢያት ብምሎም ኢድ እግዚኣብሔር ድማ ኣብ ልዕለይ ነበረት። እዛ ኢድ እዚኣ ናይ መን ኢድ እያ እንተ ደኣ ኢልኩምኒ፣ ናይ እግዚኣብሔር ኢድ እያ። እታ ብሉይ ኪዳን ኢድ እግዚኣብሔር፣ ኢድ እግዚኣብሔር፣ ኢድ እግዚኣብሔር እናበሉ ዝገልጽዋ ዝነበሩ መንፈስ ቅዱስ እዩ። ነዚ እኮ ጎይታ እንታይ ኢሉ ሓደ ግዜ፣ ኩሉ መጺኡ ነቲ ክሰርሖ ዝግብኦ ስራሕ ሰሪሑ ምስ ወደአሲ፣ ኣነ ተኸድኩ። Can you imagine? ንምንታይ መሲልኩም? ልክዕ እዚ መንፈስ እዚ እዩ ብቅድስና ክትነብር ዝሕግዘካ። እዚ መንፈስ እዚ ንወንጌል ክሰብኽ ሓይሊ ዝህበካ። እዚ መንፈስ እዚ ናይ እግዚኣብሔር ሓሳብ ምኽርን ከተፈጽም ዓቕሚ፣ ጉልበት፣ ብቕዓት ዝህበካ። ኣሜን። እስከ መንፈስ ቅዱስ በሎ። I love you በሎ። መንፈስ ቅዱስ በሎ። You are sweet በሎ። መንፈስ ቅዱስ በሎ። Thank you። ኣሜን። ኢድ እግዚኣብሔር ኣምላኸይ ድማ ምሳይ ነበረት። እዛ ኢድ ኣምላኽ መን እያ? መንፈስ ቅዱስ፣ እግዚኣብሔር ይመስገን። እዝራ ብጣዕሚ ብልህ ሰብኣይ እዩ። እዝራ ብጣዕሚ ኣስተውዓሊ እዩ። እዝራ ብጣዕሚ፣ ብጣዕሚ ዋይስ ሰብኣይ እዩ። ንምንታይ መሲልኩም? ዝኾነ ሓገዝ ክደሊ ከሎ፣ ዝኾነ ምኽሪ ክደሊ ከሎ፣ ናበይ ዝጎይ መሲልኩም? ናብ እግዚኣብሔር እዩ ዝጎይ። ድማ ዝኾነ ነገር ካብ ኣምላኽ ክደሊ ከሎ ወይ ካብ ሰባት ክደሊ ከሎ እዝራ እንታይ እዩ ዝገብር መሲልኩም? ሕጊ እግዚኣብሔር ነቲ ቃል ኣምላኽ ሲ ንምርማርን ንምምሃር ሲ ልቡ እንታይ ገይሩ ነበር ኢልና? ኣዳልዩ። That's a mystery። ሽዑ ረእዮ፣ እግዚኣብሔር ኣብ ልቡ ሓሳብ የእትዩ ናበይ? ናብ የሩሳሌም ክምለስ። ናብ የሩሳሌም ክምለስ ሓሳብ ኣብ እግዚኣብሔር ኣብ ልቡ ምስ ኣተወ፣ ሽዑ ኣብታ ፍቕዲ 6 ዘንበብልኩም እንታይ ኢሉ? ኢድ እግዚኣብሔር ኣምላኸይ ድማ ምስኡ ነበረት እሞ ዝደለየ ኩሉ ንጉስ እንታይ ገበሮ? ሃቦ። ሕጂ ናይ ሎማዓንቲ ስብከተይ ኢድ እግዚኣብሔር ምስ እዝራ ነበረት ክብል ከለኹ፣ ሕጂ ብዛዕባ እዝራ ኣይኮንኩ ዕልል ደለየ። It's about us። ብዛዕባ እዩ እስኪ በሉ። ብዛዕባ ይበሉ። ብዛዕባ ኢና ንዛረብ ዘለና ሕጂ። ብዛዕባና እግዚኣብሔር ይመስገን። ረእዮ፣ ኣብዚ ዘንበብናዮ ክፍሊ መጽሓፍ ቅዱስ እዝራ ኢድ እግዚኣብሔር ኣምላኹ ምስኡ ስለ ዝነበረት፣ ኣብ እዝራ ሓሙሽተ ነገራት ኮይኑ። እቲ ቀዳማይ እንታይ ኮይኑ መሲልኩም? ሓደ ብሓደ ክንሪኦ ኢና። መለኮታዊ ሞገስ ኮይኑ። እስኪ መለኮታዊ ሞገስ በሉ። መለኮታዊ ሞገስ በሉ። ዲቫይን ፌቨር በሉ። ዲቫይን በሉ። ፌቨር። ኣሜን። ሽዑ ልክዕ መለኮታዊ ሞገስ ኣብ ልዕሊ እዝራ ኮይኑ። ካልኣይ ኣብቲ ፍቕዲ 9 ዘንበብናዮ እንታይ ኮይኑ? መለኮታዊ ፍጥነት፣ ኣክሰለሬሽን ዝበሃል ኣብቲ መስኡ ዓለም። ብ20 ዓመት፣ 30 ዓመት ክትበጽሖ ዝግባኣካሲ፣ እግዚኣብሔር ኣብኻ መለኮታዊ ፍጥነት ክገብር ከሎ ኣክሰለሬት ጌርካ ኢኻ ትኸይድ። እቲ ሳልሳይ እንታይ ኮይኑ እንተረኣይልኩምኒ? እቲ ሳልሳይ እንታይ ኮይኑ እንተረኣይልኩምኒ? መለኮታዊ ሓይሊ ኣብ እዝራ ኮይኑ። መለኮታዊ ሓይሊ ኣብ እዝራ ኮይኑ። እቲ ራብዓይ መለኮታዊ ደገፍ ናይ እግዚኣብሔር ዕዮ፣ መለኮታዊ ወይ ድማ ዲቫይን ፕሮቪዥን ንብሎ። እቲ ሓሙሻይ ኣብ ህይወት እዝራ ዝኾነ እንታይ እዩ ተልኩምኒ ከዓ? መለኮታዊ ሓለዋ። ኣእዳውኩም ኣልዕሎ። ኣብ ህይወተይ በሉ። መንፈስ እግዚኣብሔር ስለ ዘሎ መለኮታዊ ሞገስ፣ መለኮታዊ ሓለዋ፣ መለኮታዊ ዕብየት፣ መለኮታዊ ሓይሊ፣ መለኮታዊ ቅባት፣ መለኮታዊ ፍጥነት ኮይኑ። ኣሜን። ኣሜን እስከ በሉ። ኣሜን። ረእዮ። ሕጂ እዝራ ካብቲ ንጉስ ሓደ ነገር ደልዩ። እዝራ ካብቲ ንጉስ ዝኾነ ነገር ንዕዮ ክጠቕሞ ዝኽእል ነታ ቤተ መቕደስ ንመስርሒ ዝኸውን ደልዩ። ነገር ግን ኢድ እግዚኣብሔር ኣብ እዝራ ስለ ዝነበረት ናብ ንጉስ ምስ ከደሲ እቲ ንጉስ ኣየዛረቦን። እንታይ የድልየካ? እንታይ ክገብረልካ? እዚ ሰድ፣ እዚ ሰድ፣ እዚ ሰድ ኢሉ ኩሉ። ንምንታይ መሲልኩም? መለኮታዊ ሞገስ። መለኮታዊ ሞገስ ማለት እንታይ መሲልኩም? ብኸምኡ ካብ ኣምላኽ ዝወሃበካ ነገር እዩ። ብትምህርትኻ ኣይኮነን፣ ብክእለትካ ኣይኮነን፣ ብዓቕምኻ ኣይኮነን፣ ብፍልጠትካ ኣይኮነን። ናይ እግዚኣብሔር ፌቨር ኣብ ልዕሌኻ ክመጽእ ከሎ እንታይ ይኸውን መሲልኩም? ነገራት ይቐንዕ፣ ይኹን፣ ይሕለፍ፣ ይስለጦ፣ ይኺድ፣ እንካ እዝኻ ክንድግፈካ፣ ክንሕግዘካ እዮም ዝብሉኻ። ዝጻባኣካ የለን። ስለምንታይ ክበሃል ከሎ እግዚኣብሔር ሓሊፉ፣ ሞገስ እግዚኣብሔር ኣብ ልዕሌኻ ስለ ዝኾነ። ኣሜን። እስከ ኣእዳውኩም ኣልዕሉ፣ መለኮታዊ ሞገስ በሉ። ኣብ ልዕለይ እዩ። ኣሜን። ዊንተ ኢድኪ ልዕሊ እሞ ቦኣዝ ይመጽእ ኣሎ በሊ። ከም በሊ ኣጆኺ። የስ። ሞገስ ይስኻ። ረይ፣ ኣብ መጽሓፍ ቅዱስ እግዚኣብሔር ብላዕላውነቱ ንሰባት እንታይ ይገብር? ይሓሪ። እግዚኣብሔር ብላዕላውነቱ ሰባት እንታይ ይገብር? ይመርጽ። ንኣብነት ረዩ ዮሴፍ ሲ እግዚኣብሔር ድማ ምስኡ ነበረ እሞ ሓቀይ ምስ መን ነይሩ? ምስ ዮሴፍ። ገና ቆልዓ ከሎስ ኣቦኡ ወለል ዝብል ክዳን ይኸድን ነይሩ። እታ ክዳን ንሳ እኮ እታ መጀመርያ ዝኽደና ዝነበረ ክዳን እኮ ናበይ ድያ ኣብፂሓቶ? ናይ ንግስነት እኮ እያ። ረዩ ኣሕዋቱ ተቐነሉ፣ ከምዚ ተቐኑ፣ ከምዚ ኮነ፣ whatever it is። እግዚኣብሔር ግን ምስ መን ነይሩ? ቃል ኣምላክ ክዛረብ ከሎ ዘፍጥረት 39 እንታይ ኢሉ መሲልኩም? እግዚኣብሔር ድማ ምስ ዮሴፍ ነበረ እሞ ዝገበሮ ኩሉ እንታይ ገበረሉ? ሽዑ እንታይ ኢሎ? እቲ ጓይትኡ ድማ ሲ እግዚኣብሔር ምስኡ ከም ዘሎ ፈሊጡ ሲ እንታይ ገበሮ? ኩሉ ነገር እንታይ ሓላፍነት? Even if ኣብ ቤት ማእሰርቲ እንተኣተወ ሞገስ እግዚኣብሔር ኣብ መን ነይሩ? ኣብ ዮሴፍ ነይሩ። ሕጂ ረዮ ናይ እግዚኣብሔር ሞገስ፣ ናይ እግዚኣብሔር ሞገስ ብፍልጠት ኣይኮነን ዝመጽእ። ናይ እግዚኣብሔር ሞገስ ብክእለት ኣይኮነን ዝመጽእ። ናይ እግዚኣብሔር ሞገስ ብናትካ ጥበብ ኣይኮነን ዝመጽእ። ናይ እግዚኣብሔር ሞገስ ንስኻ ትገብሮ ታክቲክ ኣይኮነን ዝመጽእ። እግዚኣብሔር ብኸምኡ ፈትየ ክብል ከሎ እግዚኣብሔር ይመስገን። ፈትየ እስኪ በሉ። እግዚኣብሔር በሉ። ፈትዩ እስኪ በሉ። ኣሜን። ያ ስለ ዝፈተወ ኮይና ኣብዚ ዘለና ኣምላኽ መስገን። ብሞገስ እኮ እግዚኣብሔር ይመስገን። ብክእለትና ኣይኮነን እኮ ድዩ? ብዙሓት ሰባት እኮ ኣብዚ ዕድመ ሞይቶም እኮ እዮም። ብዙሓት ሰባት እኮ ኣብ ዝተፈላለዩ ቦታ እዮም ዘለዉ። ሞገስ እግዚኣብሔር ግን ጥዑም እዩ። ሞገስ እግዚኣብሔር እንታይ እዩ? ጥዑም እዩ። ረዩ ናይ እግዚኣብሔር ሞገስ ኣብ ልዕሌኻ ክመጽእ እንከሎ ንዓኻ ዘይእዘዝ ነገር የለን። ነገራት ወላ ዘየድለካ ከሎስ የድለካ ዶ ይኸውን እዮም ዝሓቱኻ። ሞገስ ኣምላኽ ኣባኻ ክርሕቅ ከሎ ኸ ዘድለካ ነገር ሓቲትካዮም እንታይ እዮም? ኖ ኖ ኣይጥዕመን ይብሉኻ። ናይ እግዚኣብሔር ሞገስ ኣብ ልዕሌኻ ክመጽእ ከሎ ግና ነቲ ናይ እግዚኣብሔር ስራሕ ነቲ ናይ እግዚኣብሔር ዕዮ ክትዓይ ምእንቲ ሲ እንካዚ ንዓኻ ንሳሙኤል ከምኡ እዮም ገይሮም ሓቂ ንሳኦል ኣብቲ መጀመርያ ክብገስ ከሎ ሳኦል ኮ ኢድ እግዚኣብሔር ኣብ ልዕሊ ስለ ዝነበረሲ ከምዚ ክትከውን ኢኻ፣ ከምዚ ክትከውን ኢኻ፣ ከምዚ ክትረክብ ኢኻ፣ ከምዚ ክህቡኻ እዮም። እንታይ ድብል? እሱ ሞገስ እዩ ዘመልክት። ኣምላኽ ይመስገን። ረዮ ኣስቴር ልክዕ እዚ ሓሳብ እዚ፣ ብዛዕባ ሞገስ ክንዕልል ከለና፣ ክንዛረብ ከለና፣ መጽሓፍ ኣስቴር ከድኩም እንተ ርኢኹም እሞ፣ እቲ ንጉስ፣ እቲ ታሪክ ትፈልጦ ኢኹም፣ ግዜ ስለ ዘይብለ ሕልፍ ሕልፍ ክብሎ እየ። እቲ ንጉስ፣ እታ ንግስቲ፣ እቲ ንጉስ ዝበላ ነገር ምግባር ምስ ኣበየ፣ እቶም ሰባት ድማ ሓደ ምኽሪ ምስ መኸርዎ፣ ካብ ዘሎ ሃገራት፣ ካብ ዘሎ ዓድታት፣ ካብ 197 ማለት እዩ፣ ንንጉስ ሰበይቲ ትኸውን ጽብቕቲ መልክዐኛ እንታይ ገበር? ሕሰቦ፣ ክንደይ ነፍሲ ሓሊፈን ይኾና? ትሓልፍ መጎስ እንክልኺ፣ ትሓልፍ ኤክስ፣ ትሓልፍ ኤክስ፣ ትሓልፍ ኤክስ። ሽዑ መወዳእታ መን ተረኺቡ? እስከ ኣስቴር በሉ። ኣስቴር ምስ ረኣያስ ልቡ ምኽኽ ኢሉ። እዚ መጎስ እስከ በሉ። ኣስቴር ድማ ኣብ ቅድሚ እቲ ንጉስ እንታይ ረኸበት? መጎስ በሉ እስኪ ጆም። መጎስ በሉ። ኣብ ህይወተይ በሉ። ዝዓይ ድሕሪ ሕጂ ክእለተይ ዓቕመይ ኣይኮነን። መጎስ እግዚኣብሔር ኣብ ልዕለይ እዩ። ክኸይድ እየ፣ ክቐንዓኒ እዩ። ኣሜን። መጎስ እዩ፣ እግዚኣብሔር ይመስገን። ክጽልየልኩም፣ መወዳእታ ስለ መጎስ እየ ክጽልየልኩም። መጎስ ዝደሊ ሰባት ዝኾነ ከይዝ ዘለኩም ክጽልየልኩም እየ። መጎስ እንተሎ እግዚኣብሔር ሕልፍ ዝብል፣ ልክዕ ከም ዘይቲ ሰተተተተት ይብል። ኣይሓቱኻን እዮም። ሰር ሕለፍ እዮም ዝብሉኻ ንዓኻ። ሕለፍ። ስለምንታይ? መጎስ። እስከ መጎስ በሉ። መጎስ። መጎስ። ኣሜን። እግዚኣብሔር ከም ቤተ ክርስቲያን መጎስና ክዕብየ እዩ። ከም ግሊ ሰባት መጎስና ክዕብየ እዩ። ገዛእቲ ሰባት ክንከውን ኢና። ጸለውቲ ሰባት ክንከውን ኢና። ስለምንታይ ክበሃል ከሎ መጎስ እግዚኣብሔር ኣብ ልዕለይ እዩ። እስኪ ዓው ኢልኩም ከመልዎ። መጎስ እግዚኣብሔር በሉ። ኣብ ልዕለይ እዩ። መጎስ እግዚኣብሔር ኣብ ልዕለይ እዩ። ኣሜን። መጎስ እግዚኣብሔር ኣብ ልዕሌኻ ክመጽእ ከሎ ተወዲኡ ነገራት። ቸክ፣ ሕለፍ፣ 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 ሕለፍ። መጎስ እዩ እዚ። ኣሜን። ርአዮ፣ ማርያም እኮ ቅድሚ ኣምላኽ ጸጋ ዝረኸበት ካብዘን ኩለን ኣንስቲ እኮ መጎስ እኮ እዩ። ኣብ ትግርኛ ጸጋ ረኸብኪ ኢልዋ፣ ምሽ ሓቀይ? ኣብ እንግሊሽ እንታይ ዝብል? Highly favored ዝብላ። Highly። ኣብ ቅድሚ ኣምላኽ ትረኣይ ከለኺ ሲ መጎሳም ኢኺ። ንዓኺ ዝጸልእ የለን። ንዓኺ ዝጸልእ የለን። ስለምንታይ? ኣብ ቅድመይ መጎስ ስለ ዝረኸብኪ። If God say yes, no one can say no. እስከ እግዚኣብሔር በሉ። የስ እንተ ኢሉ መን እዩ ይብል? ወላ ሓደ ሓቀይ? እግዚኣብሔር ኢል። እግዚኣብሔር በሉ። የስ እንተ ኢሉ መን ኖ ክብል ይኽእል? ወላ ሓደ በሉ እስከ። ወላ ሓደ። ኣሜን። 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 ረዩ መጎስ እግዚኣብሔር። ኣዳኩም ኣልዕሎ እሞ ኣብ ልዕለይ በሉ። መጎስ እግዚኣብሔር እዩ ዘሎ። ንስኻትኩም መጓሳት ኢኹም። ኣሜን። ክባርኸኩም እየ። ኣዳኩም ኣልዕሎ ክባርኸኩም እየ። ማለት ኮይኑ ካብ ልቢ ክባርኸኩም እየ። ካብዛ ሎሚ መዓልቲ ኣብ ልዕሌኹም መጎስ እግዚኣብሔር ይቀመጥ። ሞታኩም ምጻኹም ብመጎስ እግዚኣብሔር ይተሓሎ። ኣብ ኢድ ሰባት ዘሎ ሎሚ መዓልቲ ብመጎስ እግዚኣብሔር ይምጻእ። ዝተዓጸወ ደገ ብመጎስ እግዚኣብሔር ይከፈት። መጎስ እግዚኣብሔር ኣብ ልዕሌኹም እዩ። መጎስ እግዚኣብሔር ኣብ ልዕሌኹም እዩ። መጎስ እግዚኣብሔር ኣብ ልዕሌኹም እዩ። ኣሜን። መጎስ እግዚኣብሔር። ቃል ኣምላኽ ክዛረብ ከሎ ብዛዕባ ሳሙኤል ሲ፣ ሳሙኤል እቲ ህፃን ድማ ቅድሚ እግዚኣብሔርና ቅድሚ ሰብ ፍትው ነበረ። ሓቀይ? እታ ፍትው ነበረ ትብል ቃል ኣብ ካልእ ትርጉም ከይድኩም ተሪኢኹማ መጎሳም ነበረ እያ ትብል። ርእዩ፣ ሳሙኤል በቃ መጎስ እግዚኣብሔር ስለ ዝነበሮ ናብ ሓደ ዓዲ ክኸይድ ከሎ ኩላ ሰብ እያ ትንቀጥቀጥ። ደሓን ዶ መጺኻ ሳሙኤል? ደሓን ዶ? ስለምንታይ? He's favored። ሕጂ ዘድልየና ጻዕሪ ኣይኮነን ንዓና። ከምኡ ክብል ከለኹ ኣይትስርሕ ኣይበልኩን። ዘይሰርሕ ኣይብላዕ። ኣይንጻዕር ኣይበልኩን። ግን ኣብ ህይወትኩም ክትጸምእዎ ቀዳምነት ክትህብዎ ዝግባኣኩም ካብ ኪድ ምኽዓል ክሳብ ምሓዝ ዝበሃል ሓቀይ መጎስ እግዚኣብሔር ምልማን። ኣብ ኩሉ፣ ኣብ ኦፊስ መጎስ እግዚኣብሔር ምልማን። ኣብ ነገራት መንፈስ እግዚኣብሔር ምልማን። ኣብ ተግባር ኣእዳውካ መጎስ እግዚኣብሔር ምልማን። መጎስ እግዚኣብሔር እንተ ደኣ ኣሎ ዕጽፊ እዩ ዝኸውን። ሕለፍ ኢኻ ትበሃል። እስኪ ሓሊፈ ኣለኹ በሉ። ኣሜን። መጎስ እግዚኣብሔር። ዓው ኢልኩም መጎስ እግዚኣብሔር በሉ። ኣብ ልዕለይ እዩ። ኣሜን። ነቲ ኣብ ጎንኹም ዘሎ ሕዝቦ እሞ ተነብይሉ ሎሚ መዓልቲ ከም ዝበሉ ኣብ ልዕሌኻ በሎ። ናይ እግዚኣብሔር መጎስ እዩ ዘሎ በሎ። ካልእ ኣይርን እየ ዘለኹ በሎ። ኣብ ልዕሌኻ በሎ። ዝርኢ ዘለኹ ሎሚ መዓልቲ መጎስ እዩ። መጎስ እዩ። መጎስ። ንገርዎ፣ ዓይኒ ዓይኒ እንዳረኣኹም ንገርዎ ንዕኡ። ኣብ ልዕሌኻ መጎስ እግዚኣብሔር እዩ ዝርኢ ኣለኹ በሎ። ኣሜን። ፌቨን ኣቤላ ኣዳብ ክልዕልዮ። መጎስ እግዚኣብሔር በሊ። ኣብ ልዕለይ። መጎሳም ኢኺ በልዋ እስከ። መጎሳም ኢኺ በልዋ። ናይ እግዚኣብሔር መጎስ ኣብ ልዕሌኺ ብሓይሊ ይመጽእ ኣሎ። ፌቨን መጎስ። ወሲኽና ኣለና መጎስ ኣብ ልዕሊ መጎስ። እሺ፣ እቲ ሓሳብ ሓዞ። ኢድ እግዚኣብሔር ኣብ ልዕሊኻ ክትከውን ከላ መጀመርያ ዝኸውን ነገር እንታይ እዩ ተልኩምኒ? መጎስ እግዚኣብሔር እዩ። እዚ ኢድ ድማ መንፈስ ቅዱስ እዩ። I love it። መጎስ ኣሚና እኮ ንሕና ሓደ ሓደ ግዜ ኣነ ዳ ዘይጠቅም እንዴ፣ no way። መን ኢልካ? ሓሳብካ እዩ። ክቡር ኢኻ ኣብ ዒንቲ እግዚኣብሔር። ከምኡ ይኮነን ዝብል ቃል ኣምላኽ? ኣነስ ኣብ ዒንቲ እግዚኣብሔር እንታይ እየ? ኣምላኸይ ከ? Yes, that's our portion። ናትና ዕጫ እዚ እዩ። ግን በቃ ኣነ ዳ ሰብ የብለይ። ካብ መን ዲኻ መፂኻ? ሰብ ዘይብልካ ካበይ መፂኻ? ንብሓቂ ሓደ ሓደ ግዜ ኣነ ዳ ሰብ ዘይብለይ። No brother፣ ናትካ እኮ እግዚኣብሔር እዩ ፅግዕኻ፣ እግዚኣብሔር እዩ ዋልታኻ፣ መጎስካ እግዚኣብሔር እዩ። ኩሎም ናይ ኣምላኽ ሰባት ረኣይዎም። ብሰባት ክፅልኡ ከለዉ፣ ሰባት ክንቅሑ ከለዉ እግዚኣብሔር ግን ምስኦም ነይሩ። ምስ ዳዊት እግዚኣብሔር ነይሩ። ምስ ሰሎሞን እግዚኣብሔር ነይሩ። ምስ ዮሴፍ እግዚኣብሔር ነይሩ። ምስ ማርያም እግዚኣብሔር ነይሩ። ምስ ኣስቴር እግዚኣብሔር ነይሩ። እዚ ኣምላኽ ዝበሉ ኣምላኽ እዩ። ተቐይሩ ድዩ? ተቐይሩ ድዩ? እስኪ ክብሪ ሃቦ ነዚ ኣምላኽ እዚ። ስለዚ እንታይ እየ ዝብል ዘለኹ? ኢድ እግዚኣብሔር ምሳኻ ክትከውን ከላ፣ መንፈስ እግዚኣብሔር ምሳኻ ክኸውን ከሎ፣ መጀመርያ እግዚኣብሔር ኣብ ቅድሚኻ ዝገብሮ መጎስ። ናይ ብሓቂ ናትካ ፕረዘንስ ኣገዳሲ ይኸውን። ተዛሪብካ ኮነ እንኮ፣ ንስኻ ኣብ ሓደ ጉባኤ ምህላውካ፣ ኣብ ሓደ ቦታ ምኻድካሲ፣ ሰባት ደስ ይብሎም። ስለምንታይ? መጎስ እግዚኣብሔር ኣሎ ምሳኻ። መንፈስ እግዚኣብሔር ምሳኻ ኣሎ። ንስኻ ተዛሪብካ ኮነ ኣብ ሓደ ቦታ ምኻድካሲ፣ you make the difference። ስለምንታይ ክበሃል ከሎ፣ መጎስ እግዚኣብሔር። ለሚንካ ኣይኮነን እኮ፣ ግበረለይ ኣይኮነን። ከይለመንካ ከለኻሲ የድልየካ ክኸውን እዩ። ከምዚ ዶ ክሰደልካ? ንምንታይ ክበሃል ከሎ መጎስ እግዚኣብሔር። ስለዚ እዚ መጎስ እዚ እውን ምሳና እዩ ዘሎ። ምስ እዝራ ዝነበረ ኢድ እግዚኣብሔር ምሳና ኣሎ። ስለዚ እቲ ካልኣይ ሓሳብ ኣብ እዝራ ንሪኦ፣ እቲ ካልኣይ ሓሳብ እንታይ ተልኩምኒ? እቲ ካልኣይ ሓሳብ እንታይ ተልኩምኒ? መለኮታዊ ፍጥነት እዩ ኮይኑ። መለኮታዊ ፍጥነት 7:9 በለይ ፓስተር። ካብ ቀዳመይቲ ወርሒ ብቐዳመይቲ መዓልቲ ካብ ባቢሎን ክድይቡ ጀመሩ። እታ ሕያወይቲ ኢድ ኣምላኽ ምስኡ ስለ ዝነበረት፣ በታ ሓምሰይቲ ወርሒ ቀዳመይቲ መዓልቲ ናብ የሩሳሌም መጸ። ደስ ኣይብለካን እቲ ቃል? ሕያዊት ኢድ ኣምላኽ ደስ ኣይብለካን? ረዮ፣ እዝራ መጽሓፍ ቅዱስ ጽቡቕ ገይሩ ዝፈልጥ ሰብ እዩ። እዝራ ናይ እግዚኣብሔር ቃል ዝምርምር ሰብ እዩ። ካብ ባቢሎን ክሳብ የሩሳሌም ዘሎ ኪሎ ሜትር ክሳብ ሽሕን ገለን ኪሎ ሜትር እዩ ዝኸውን። ኣብዚ ሽሕን ገለን ኪሎ ሜትር ክጓዓዝ ከሎ ቆልዓ ሰበይቲ ነይሮሞ፣ እዱግ ነይሮሞ፣ ብእግሮም እዮም ዝኸዱ ዘለዉ። 4 ወርሒ ወሲድሎም። ኣብኡ ኣለውኩም፣ 4 ወርሒ ወሲድሎም። ሕጂ እዝራ ሕሉፍ ተመክሮ ናይ ኣቦታቱ ኣለዎ። ደቂ እስራኤል ካብ ግብፂ ናብ እስራኤል ክንደይ መሲልኩም? 630 ኪሎ ሜትር እዩ። ብ11 መዓልቲ ክኣትዋ ዝግብኣ ምድሪሲ 40 ዓመት ወሲድሎም። ኮለል፣ ካብ ቄዴስ ናብ ቄዴስ። እግዚኣብሔር ምሳኻ ዘየለ ኮለል ኢኻ ትብል። ኮለል፣ ጁባኻ ትእቱ ትሰርሕ ቀዳድ እዩ። መዕቆሪ የብሉን። ትፅዕር፣ ረሃፅ ጥራይ። ምኽንያቱ እግዚኣብሔር የለን እያ። ስለዚ እዝራ እዚ ነገር ስለ ዝተረድኦሲ፣ እታ ሕያዊት ኢድ እግዚኣብሔር ምሳይ ነበረት። እና ኣቦታተይ 40 ዓመት ዝወሰደሎም፣ ኣሕዋተይ 40 ዓመት ዝወሰደሎም፣ ኣነ ግና ብ4 ወርሒ ኣትየያ። ተረድይዎ? 4 ወርሒ ሓደ ሓደ ግዜ ብዙሕ እዩ ዝመስለና ንዓና። እዝራ ግን ምስ ኩሉ ሰብ፣ 12,000 ሰብ ሒዙ እዩ ዝኣቱ ዘሎ ናብ እስራኤል። እግዚኣብሔር ምሳይ ስለ ዝነበረ፣ ኢድ ኣምላኽ ምሳይ ስለ ዝነበረ፣ እሲ ነቲ ነቦታተይ 40 ዓመት ዝወሰደሎም ንዓይ ግና 4 ወርሒ ወሲድለይ። ስለምንታይ ክበሃል ከሎ፣ ኢድ እግዚኣብሔር ምሳይ ነበረት። ሕጂ እዚ እቲ ካልኣይ መለኮታዊ መጎስ ኢለኩም፣ እቲ ቀዳማይ መለኮታዊ መጎስ፣ እቲ ካልኣይ መለኮታዊ ፍጥነት እዩ ዝበሃል። መለኮታዊ ፍጥነት ወይ ድማ ዲቫይን ኣክሰለሬሽን ማለት እንታይ ማለት ኢልኩም? ከም ሰብ ኖርማል መገዲ ክትከይድ ከለኻ 30 መዓልቲ ክትበጽሖ ዝግባኣካ ብ3 መዓልቲ ትበጽሖ ማለት እዩ። ብ40 ዓመት ክትበጽሖ ዝግባኣካ ብ4 ዓመት ትበጽሖ ማለት እዩ። ከምኡ ገብር ድዩ እግዚኣብሔር ኣይገብርን? ትኣምኑ ኢኹም? ቃል ኣምላኽ ክዛረብ ከሎ ኤልያስ ኣይደልዩ። ኤልያስ ኢድ እግዚኣብሔር ድማ ኣብ ኤልያስ ነበረት። ሕቑ ተዓጢቑ ድማ ሲ ቀቅድሚ ኣክኣብ ክሳዕ እቲ ንእስራኤል እንታይ ይገብር ነይሩ? ኤልያስ ምስ ፈረገላ ፈረስ፣ ቀዳማይ ነገስት 18:46 እንተሎ፣ ተቐዳዲሙ እንታይ ገይሩ መሲልኩም? ቀዲሞ ኸይዱ። ስለምንታይ? ኢድ እግዚኣብሔር እስኪ በሉ። ምስ መን ነይራ? ዲቫይን ኣክሰለሬሽን። ኣሜን። ያ፣ ዲቫይን ኣክሰለሬሽን። ፍጥን ፍጥን በል ቅዱሳን። እዚ ቃል ንዓኹም እዩ። ሎማዓንቲ ሓይሊ ዝቕበል ሰብ ኣሎ። ካብ ኣፈይ ቃል ክወፀሉ ሓይሊ ዝቕበል ሰብ ኣሎ። ያ። ካን ኢማጂን ግበሮ። ኢድ እግዚኣብሔር ኣባኻ ክትከውን ከላ ሓደ ሓደ ግዜ ብጎይታ ሓድሽ ከለኻ በቃ ሓድሽ ስለ ዝኾንካ ትጽሊ ተንብብ ገለ ሰባት ሓድሽ ስለ ዝኾንካ ይመስለካ። ሽዑ ገለ ሰባት ግን 10 ዓመት ደጌርካ ኣለኻ። ኢድ ኣምላኽ እዩ እዚ። ሓደ ሓደ ትፈልጥ ኢኹም ናይ ብሓቂ ኣብ ህይወትና ዝኸውን ነገር ድሕሪ ሕጂ ዲቫይን ኣክሰለሬሽን እዩ። ጻዕሪ ዝበሃል ከብቅዕ እዩ። መለኮታዊ ፍጥነት ክኸውን እዩ። ኣብ ጉባኤና መለኮታዊ ፍጥነት ክኸውን እዩ። ኣብ ህይወትኩም መለኮታዊ ፍጥነት ክኸውን እዩ። እዚ ርአዩ ሕጂ፣ እዚ መለኮታዊ ፍጥነት ኢድ እግዚኣብሔር ምሳኻ ክትከውን ከላ፣ እዚ ኩሉ ዝብለኩም ዘለኹ፣ እስኻ ተቐዳማይ ነገር ክትሕዝ ዝግባኣካ እንታይ ኢልኩም? ሜክ ሹር ምስ መንፈስ እግዚኣብሔር፣ ምስ ቃል ኣምላኽ ግዜ ሕልፍ። ምስ መንፈስ እግዚኣብሔር፣ ምስ ቃል ኣምላኽ ግዜ ክትሕልፍ ከለኻ፣ እግዚኣብሔር መለኮታዊ ሞገስ ኣባኻ ይብዝሕ። እግዚኣብሔር ካል እንታይ ገብረ? መለኮታዊ ፍጥነት። ብ20 ዓመት ዘይትበጽሖ፣ ብ1 ዓመት ትበጽሖ። ብ20 መዓልቲ ዘይትበጽሖ፣ ብ2 መዓልቲ ትበጽሖ። ብ5 ዓመት ትበጽሖ፣ ብ5 መዓልቲ ከም ትበጽሖ እግዚኣብሔር ይገብር። እዚ ድማ ስለምንታይ ተኢልኩም? እታ ሕያወይቲ ኢድ እግዚኣብሔር ምሳኻ ስለ ዘላ። ኣሜን። ስረዩ። እዝራ ነዚ ኩሉ መገዲ ክሰግሮ እንከሎ፣ ከይድ እንከሎ፣ ሽሕን ገለን ኪሎ ሜትር ቆልዓን ሰበይቲ ሒዙ፣ ኢድ እግዚኣብሔር ምስኡ ስለ ዝነበረሲ፣ ቀልጢፉ እንታይ ገይሩ? ኣትዩ። ኣዳኩም ኣልዕሎ። ጎይታ በሎ፣ እዛ ሕያወይቲ ኢድካ በሎ፣ ኣብ ልዕለይ ስለ ዘሎ ተመስገን። ኣብ ህይወተይ መለኮታዊ ፍጥነት ስለ ዝኸውን ተባረኽ። ጎይታ በሎ፣ ድሕሪ ደጊም ካብ ህይወተይ ጸልማት፣ ዓንቃፊ፣ ጎታቲ፣ መላሲ ተሰይሩ፣ ተሰይሩ፣ ተሰይሩ። ኣብ ህይወተይ ኢድ እግዚኣብሔር ስለ ዘላ መለኮታዊ ፍጥነት ኮይኑ። ኣሜን፣ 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 ኣሜን። ረዩ፣ ናይ እግዚኣብሔር ኢድ ኣብ ልዕሌኻ ክትመጽእ ከሎ ካልእ ዝኸውን ነገር እንታይ ተልኩምኒ? መለኮታዊ ፍጥነት። ካብ ምጉያ ኣይኮነን፣ ሓራይ እግዚኣብሔር እዩ ዝቐድም። እግዚኣብሔር እዩ ቀዳማይ ዝገብር። እግዚኣብሔር እዩ ላዕሊ ዝገብር። ንእግዚኣብሔር እንተ ደኣ ኢድ ኣምላኽ ምሳኻ ተላ ላዕሊ ትኸውን ኩሉ ግዜ። ተሓዚ ትኸውንም። ቀዳማይ ምርጫ ኣይትኸውን ኢኻ። ተለቅሕ እምበር እንታይ ትገብርን? ግን መዓስ ኢድ እግዚኣብሔር ኣብ ልዕሌኻ ትኸውን ከላ? ገለገሌና ብጻዕሪ ነፍትም ይመስለና ኣይኮነን። ጻዕሪ ጽቡቕ እዩ፣ ክንሰርሕ ጽቡቕ እዩ። ከምኡ ኣይኮነን ግን ፕሪንስፕል ክርድኣና ኣለዎ። ፕሪንስፕል እንዳተረዲእና ኩሉ ግዜ ላዕሊ ምርጫ ኣይንኸውን ኢና። ኩሉ ግዜ ነልቅሕ እምበር ኣይንልቃሕን። ኩሉ ግዜ ንህብ እምበር ኣይንውሃብን። ኩሉ ግዜ ካባና ዝምቀል ነገር ኣሎ። ዲቫይን። ኩሉ ግዜ ናትና ቀልጢፍና ዝረኣናዮ ንኻልኦት 30 ዓመት ክወስደለን ከሎ ንሕና 3 ዓመት እስኪ ኮይኑ በሉ። ኣብ ሕብረትና በሉ። ኮይኑ። ዝኣምን ሰብ ኣለ ድዩ? ወይስ ምስ ኮነ ኢኹም ክትሪኦ? ሳልሳይ፣ ኣብ ህይወት እዝራ ዝኾነ እንታይ እዩ ተልኩምኒ? መለኮታዊ ሓይሊ እዩ። ኣንብበለይ። 7:27። 27። ነታ ኣብ የሩሳሌም ዘላ ቤት እግዚኣብሔር ከኽብር ኢሉ ከምዚ ዝበለ ነገር ኣብ ልቢ ንጉስ ዝገበረ፣ ንዓይ ድማ ኣብ ቅድሚ ንጉስን መማኽርቱን ኣብ ኩላቶም ሓያላት ሓላቑ ንጉስን ምሕረት ዝገበረለይ እግዚኣብሔር ኣምላኽ ኣቦታትና ይመስገን። ኣነ ኸኣ በታ ኣብ ልዕለይ ዘላ ኢድ እግዚኣብሔር ኣምላኸይ በርታዕኩ። በቃ ሕጂ ረእዩ። ኣነ ኸኣ በታ ኣብ ልዕለይ ዘላ ኢድ እግዚኣብሔር ኣምላኸይ እንታይ ገበርኩ? በርታዕኩ እስከ በሉ። እዝራ እንታይ እዩ ዝብል ዘሎ? ናይ እግዚኣብሔር ሚሽን ሒዘ ናይ እግዚኣብሔር ስራሕ ክሰርሕ ተበጊሰ ኢሉ። ናይ እግዚኣብሔር ዲነ ትፈልጦም ኩሉ ግዜ ናይ እግዚኣብሔር ስራሕ ክሰርሕ እንከለኻ ንዑ ዝጻባእ ኣሎ። ንዑ ዝጻባእ ሓይሊ ኣሎ። በዓል ዘሩባቤል እኮ ነታ ቤተ መቕደስ ክሰርሕዎ እኮ ጀሚሮም እዮም። ካብ ጀምሩ ንዕኦም ዘዳኽሙ ሰባት ነይሮም። ዘሩባቤል ምስ ጀመረ ን16 ዓመት ዝኣክል ደው ኣቢሎሞ ነይሮም። ነህምያ ስራሕ ምስ ጀመረ ነቲ ናይ እግዚኣብሔር ስራሕ ንኸይስራሕ በዓል ሰንባላጥ ጦብያ ኣለዉ፣ ዝስሕቁ ኣለዉ፣ ዘባጭዉ ኣለዉ። እዝራ ግን እንታይ እዩ ዘሎ? ኢድ እግዚኣብሔር ኣምላኸይ ኣብ ልዕለይ ስለ ዝነበረስ እዩ ዘሎ። ነቲ ናይ እግዚኣብሔር ዕዮ፣ ነቲ ናይ እግዚኣብሔር ስራሕ፣ ነቲ ናይ እግዚኣብሔር መደብ ደው ከይብልሲ ነቲ ኣብ ልዕለይ ዝነበረ ኢድ እግዚኣብሔር እንታይ ገበርኩ ኢሉ? እስከ ብኣምላኸይ በሉ። እየ ዝብርትዕ በሉ። ኣነ በሉ ጅግና እየ፣ ብርቱዕ እየ። ምኽንያቱ በሉ እግዚኣብሔር ኣሎ ምሳይ። ኣሜን። ረዩ እዝራ ነቲ ዝጀመረ ዕዮ ዘቋናጽቡ ወይ ዘናሽዉ ሰባት ስለ ዘየለዉ ይኮን ኣለዉ። ግን ልቡ እንታይ ኮይኑ ናይ እግዚኣብሔር ሓይሊ ገጥ ኢሉ እግዚኣብሔር ይመስገን። ሕጂ ኩሉ ግዜ ናይ እግዚኣብሔር ስራሕ፣ ናይ እግዚኣብሔር ዕዮ ክዕየ እንከሎ ብናይ ሰብ ዓቕሚ፣ ብናይ ሰብ ክእለት፣ ብናይ ሰብ ፍልጠት ኣይኮነን ዝዕየ። ቤት ኣምላኽ ብኸምኡ ኣይኮነትን ትሰርሕ። ኣይኮነትን፣ ኣይኮነትን። ከምኡ እንተኾይኑ ድኻም እዩ። ወይ ድማ ብኸምኡ እንተ ደኣ ንሓስብ እንተኾይንና ሬሊጅንና ንምስርት። የእምሮ ሰባት ንዕቢ። ኖ። ናይ እግዚኣብሔር ስራሕ፣ ናይ እግዚኣብሔር ቤት፣ ናይ እግዚኣብሔር ነገር ዝስራሕ ብመንፈስ ኣምላኽ እዩ። መንፈስ ኣምላኽ ድማ ድኻም ኣይኮነን። ኣነ I love preaching። ክሰብኽ ጻዕሪ ኣይኮነን ንዓይ። ስለምንታይ መሲልኩም? ኣምላኽ ንዓይ ፕሮግራም ገይሩ ንዓይ። ጻዕሪ ኣይኮነን። ሕጂ እንታይ ዝብል ዘለኹ? ነቲ ኣምላኽ ዘቐመጠካ፣ ነቲ ኣብ ውሽጥኻ ዘሎ እግዚኣብሔር ዘቐመጦ ነገር ንኽትሰርሕ፣ ንኽትዓዪ፣ ኣብ መንጎ መታን ከይቋረጽ ሓይሊ ዝህበካ መን እዩ? መንፈስ እግዚኣብሔር። ነዚ እዝራ፣ በቲ ኣብ ልዕለይ ዝነበረ ኢድ እግዚኣብሔር ኣምላኸይ ድማ እንታይ ገበርኩ ኢሉ? እስከ ኣእዳውኩም ኣልዕሉ እሞ ብርኽ ከብለኩም እየ። ጎይታ ብርታዐ ይኹነሎም። ዕዮኻ ከዓ ብርታዐ ይኹነሎም። ብርታዐ ይኹነሎም። ሓይሊ ይሰማዓዮም። ሎማዓንቲ ሓይሊ ይቀበሉ። ሓይሊ ይቀበሉ። ናይ ጸሎት ሓይሊ፣ ናይ ቃል ሓይሊ፣ ናይ ትንሳኤ ሓይሊ። ትንሳኤ ይኹን። ትንሳኤ ናው። ኣሜን። ናይ እግዚኣብሔር ስራሕ ንኽሰርሕ ዓቕሚ ጉልበት ዝህበካ መንፈስ ኣምላኽ እዩ። ተዘይኮይኑ እንተ ደኣ በጆኻ ጆኻ ተደሪብካ ኢድ ሰብ ትደክም እያ። ኩሉ ዘይድቃ ኢድ ሰብ ሓደ መዓልቲ በቃ ሽዑ ትርብርብ ጣዕ ትብለካ ሽዑ። ሓይሊ ዝኾነካ ነቲ ዝጸዋዕካሉ ጽዋዓ ብቑዕ ክኸውን ዝገብረካ ግን ኣየናይ ይመስለኩም? ናይ እግዚኣብሔር መንፈስ እዩ። ጎይታ እንተ ሪኢኹም ቃል ኣምላኽ ክዛረብ ከሎ ብዛዕባ ጎይታ እኳ I love it። ሉቃስ ምዕራፍ 5 እንታይ ኢሉ? 17። ሓይሊ እግዚኣብሔር ድማ ምስኡ ነበረ እሞ ንኹሎም ድማ እንታይ ገበረ? የሕወየ። ሓቀይ? ግን ምስኡ እንታይ ነይሩ? ሓይሊ እግዚኣብሔር። 6:19 ከ እንታይ ኢሉ? ብዙሓት ሰባት ክትንክፎ ይደልዩ ነይሩ እሞ ካብኡስ ሓይሊ ይወፅእ ነበረ እሞ ንኹሎም ድማ እንታይ ገበረ? የሕወዮም። ግብረ ሃዋርያት ምዕራፍ 10:38 ከ ማለት ብዛዕባ የሱስ ክርስቶስ በዓል ናዝሬት ኣምላኽ ብመንፈስ ቅዱስን ሓይልን ከም ዝቐብኦ። ብምንታይ ብምንታይ? ብመንፈስ ቅዱስን እንታይ ማለት እዩ? ብኻልእ ቋንቋ ነቲ ናይ እግዚኣብሔር ዕዮ፣ ነቲ ዝመጻሉ ዕላማ ንኸፈጽም ጎይታ የሱስ ክርስቶስ ኣድልዮ ሓይሊ። እዚ ሓይሊ እዚ እንታይ ዝበሃል? መንፈስ ቅዱስ። እስኪ መንፈስ ቅዱስ በሉ። እወ፣ ብክእለት ብዓቕሚ ኣይኮነን፣ ኣይኮነን። ከምኡ ኢሉ ሓቀይ ዘካርያስ፣ ብክእለትን ብዓቕምን ኣይኮነን ሓቀይ፣ ብመንፈሰይ ደኣ ይብል እግዚኣብሔር። ሕጂ ርእዮ፣ ልክዕ ጎይታ እዚ ነገር እዚ ምስ ገበረ ንሃዋርያት ከ እንታይ ኢሎም? ሓይሊ ከይተቐበልኩም ሕሙማት ከሕዊ ርኢኹም ኣለኹም፣ ኣጋንንቲ ከውጽእ ርኢኹም ኣለኹም፣ ከምዚ ገይረ ኣለኹም፣ ክስዋዕ እየ፣ ከምዚ ክገብር እየ። ነቲ ኣነ ዝገበርክዎ ስራሕ ከተፈጽሙ ክትክእሉ ግና ብክእለትኩምን ዓቕምኩምን ኣይኮነን። እንታይ ኢለኩም ኢሎም? ሓይሊ። ስለዚ እንታይ ኢሎም? ሓይሊ ከይተቐበልኩም ካብ የሩሳሌም ኣይትገሩ፣ እንታይ ይገሩ? I love it። ግብረ ሃዋርያት ምዕራፍ 6 ከይድኩም ረኣይዋ ኢኹም። ፍቕዲ 8። እስጢፋኖስ ድማ ይብለና፣ ጸጋን ሓይልን መሊእዎ ኣብ ማእከል ህዝቢ እንታይ ይገብር ነይሩ? ዓበይቲ ነገራት ይገብር ነበረ። ሽዑ ካብ ዝተፈላለየ ቦታ መጺኦም ንእስጢፋኖስ ክከራረሩ ከለዉ ክማጎቶ ዝኽእል ኣይነበረን። ስለምንታይ? ሓይሊ እግዚኣብሔር ምስኡ ስለ ዝነበረ። እሺ፣ ረዮ፣ ሕጂ እንታይ ኢና ዝብለና? እዝራ ነቲ ናይ እግዚኣብሔር ዕዮ ንኽዓይ እንታይ ኣድልዮ? ሓይሊ። ሕያውቲ ኢድ እግዚኣብሔር ድማ ኣባይ ነበረት እሞ በርትዓ ክብል ከሎ እቲ ሓይሊ እዩ። ንሕና ድማ ናይ እግዚኣብሔር ስራሕ ክንሰርሕ፣ ናይ እግዚኣብሔር መደብ ክንገብር፣ እቲ ኣምላኽ ኣብ ህይወትና ኣቐሚጦ ዘሎ ክንገብር፣ ካይንደክም፣ ካይንሕለል እንታይ ኢልና መሲልኩም? ሓይሊ። ቤተ ክርስቲያን ብሓይሊ እንተ ደኣ ተዘይተገልጊላ ሪሊጅን እዩ። ናይ ብሓቂ የብለኩም ዘለኹ። ቤተ ክርስቲያን ብሓይሊ እንተ ደኣ ተዘይዓያ፣ ቃል ኣምላኽ ክዛረብ ከሎ እንታይ ኢሉ ጳውሎስ? መንግስቲ ኣምላኽ ብዘረባ ጥራይ ኣይኮነትን ሓቀይ? ብምንታይ ኢልዋ? ጎይታ ከ እንታይ ኢሉ? ንዮሃንስ መጥምቕ እንታይ ኢልዎ? ካብ ዮሃንስ መጥምቕ ጀሚሩ ሲ መንግስቲ ኣምላኽ እንታይ ትገብር ኣላ? ብሓይሊ፣ ሓያላት ከ እንታይ ይገብሩ ኣለዉ? ያ። ምስኪን ግን ኣይኮነን፣ ኣይኮነን፣ ከምኡ ኣይኮነን። ሓደ ሓደ ግዜ ክርስትና እንታይ ይመስለና? ጎይታ ይመዓር፣ ኣይኮነን። እዚ ሪሊጅን እዩ። ብዙሕ እዋን እንታይ ትሕት ትሕት ስለ ዝበልና ትሕትና፣ ከምኡ ኣይኮነን ትሕትና። ኣይኮነን። እስከ ኣእዳውኩም ኣልዕሉ። መንግስቲ ኣምላኽ በሉ። ኣላ ማእኸልና። እዛ መንግስቲ ድማ በሉ። ብሓይሊ እያ ትዓዪ። ኣሜን። ብምንታይ እያ ትዓዪ? ብሓይሊ እያ ትዓዪ። ኣሜን። ሕሙማት ክፈወስሎም፣ ኣጋንንቲ ክወፅሎም፣ ጸልማት ክውቃዕ ኣለዎ። እስከ ሓይሊ በሉ። ሓይሊ፣ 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 ሓይሊ። ኣሜን። እወ፣ መንግስቲ ኣምላኽ ብሓይሊ እያ ትሰርሕ። ጸልማት ክገፍፍ ተኾይኑ ሓይሊ የድልየካ። ብርሃን ኣብ ዘለዎ ድማ ጸልማት ስፍራ ክለቅቕ ብግዲ እዩ፣ ወይ ድማ እቲ ጸልማት ብብርሃን ክወሓጥ ብግዲ እዩ። ብርሃን ናይ እግዚኣብሔር ተምሳል እዩ፣ ጸልማት ድማ ናይ ሰይጣን ተምሳል እዩ። ስለዚ እዚ ዘለናዮ ዘመን ናይ መወዳእታ ዘመን ስለ ዝኾነ፣ get ready። እግዚኣብሔር ብሓይሊ ማእኸልና ክግለጽ እዩ። Get ready። ዝተዳለወ ሰብ እዩ። ሓደ ሓደ ግዜ ቅዱሳን፣ ናይ ብሓቂ ሓደ ነገር ክነግረኩም፣ ናይ ብሓቂ ብቕኑዕ መንፈስ ረዱኒ። ሓደ ሓደ ግዜ ኣብ ማእኸልና እግዚኣብሔር ክዓይ እናደለየ ከሎ መንፈስ ኣምላኽ ሙቭ እናገበረ ከሎ ጽምኣት ግን የብልናን። ምሽ ከምዚ በቃ ክሳይ ኢና ንመጽእ፣ ኤክስፔክቴሽን የብልናን። እግዚኣብሔር በቃ ሰንበት ስለ ዝኾነ ቸርች ትመጽእ ትኸይድ። ኖ ወይ፣ ከምኡ ኣይከውን እዩ። ከምኡ ሃንገር ክህልወና ኣለዎ፣ ጽምኣት ክህልወና ኣለዎ። ክንጸምእ ኣለና፣ ክንቀንእ ኣለና ናይ እግዚኣብሔር ነገር። ተዘይኮይኑ ስኢልና ኢና ክንኣቱ ክንወጽእ ኣይኮነን ከምኡ ክርስትና። ቅንኣት ቤትካ በልዓኒ ዝብል ጽሑፍ ኣብ ህይወትና ከነፈጽሞ ኣለና። ክንቀንእ ኣለና። ቤት ኣምላኽ ክንሓስብ ከለና እኮ ህንጻ ኣይኮነን፣ ንስኻ ንስኺ ንሕና ኢና። ኣይኮነን ድዩ? ስለዚ ናይ እግዚኣብሔር ስራሕ፣ ናይ እግዚኣብሔር ዕዮ ብሓይሊ እዩ ዝዕየ። መዘምራን ብሓይሊ እዮም ክዝምሩ ዘለዎም። ሰበኽቲ ብሓይሊ እዮም ክሰብኩ ዘለዎም። ጸለይቲ ብሓይሊ እዮም ክጽልዩ ዘለዎም። እንደ ሻሙ ኣይኮነን። ናይ ገሌና ጸሎት እኮ በቃ ካብዚ ኣይትሓልፍን እያ። ብሽም የሱስ በቃ ገላ እታ ብሽም የሱስ ኢልና ከነውጽኣሲ ዓቐብ ትኾነና። ክንጽሊ ዓቐብ ይኾነና። ንኽትጽሊ እውን ሓይሊ የድልየካ። ቃል ኣምላኽ ንኽተንብብ ሓይሊ የድልየካ። ንኽትሰብኽ ሓይሊ የድልየካ። ገጽ ኣምላኽ ንኽትደሊ ሓይሊ የድልየካ። እዚ ሓይሊ እዚ ኩሉ ግዜ ቅሩብ እዩ። እቲ ጸገም ኣባና እዩ ዘሎ፣ ኣብ እግዚኣብሔር ኣይኮነን። ኣባና ኣብ ኣገልገልቲ እውን ኣይኮነን ክነግረኩም፣ ናይ ብሓቂ የብለኩም ዘሎ። I was cry day and night ብዛዕባ እዚ ነገር እዚ። ልብኹም ክሳዕ ዘይተዳለወ ግን ሓንቲ ክገብር ኣይክእልን እየ ኣነ። ናይ ብሓቂ የብለኩም ዘለኹ። ልብኹም ክሳዕ ዘይተዳለወ፣ ክሳዕ ዘይጸምአ ሓንቲ። ልቢ እዩ ወሳኒ። ስለዚ ተራ ህይወት የብቅዕ፣ ንጽማዕ፣ ንድለ፣ ገጽ ኣምላኽ ንድለ፣ ፈርቨንት ንኹን። ምግልጋልና ዘይተርፈናስ ንኣምላኽ ነገልግል፣ ምንባርና ዘይተርፈና፣ ተራ ህይወት ከም ደቂ መሓመድ በቃ በሊዕና ሰቲና ክንወጽእ ክንኣቱ። ካብ ዝኸፍእ እንታይ ኣሎ ቅዱሳን? መንፈስ እግዚኣብሔር እኮ ይበኻ ዘሎ። ናይ እግዚኣብሔር እሳት እኮ ተሰኪምካ ዘለኻ። ኣምላኽ እኮ በዓል ምሳኻ ዘሎ። እዋ፣ ቅዱሳን፣ ፕሊዝ፣ ብሓቂ ክሕፍረና ግብኦ። ሓደ ሓደ ግዜ ሰባት ካብ ካልእ ዓዲ ክመጹና ንጽበ፣ ጽቡቕ እዩ፣ ብዛዕባ ኢኩም ተዓዘቃ ሕቶ ዝበሃል የብለይን። Why me? Why you? Why us? ግን እቲ ጸገም ዘስተውዓልኩ ኣነ እንታይ እዩ፣ ኩሉ ግዜ ኣብ ቅድሚ ኣምላኽ ክበጽሕ ከለኹ ጽምኣት የለን፣ ቅንኣት የለን። ስለዚ ኣነ እንታይ እየ ዝገብር? ጎይታ መዓረይ፣ እዛ ቅንኣተይ ከይትጠፍእ፣ እዛ ጽምኣተይ ከይትጠፍእ፣ ዋ። ዋ። ስሒል ኢልካ፣ ስሒል ኢልካ፣ ከምኡ ዝበሃል። እስከ ኣዳ ክወልዕሉ። ጎይታ በሎ፣ ሓይልኻ ጸምአ ኣለኹ። ኣሜን። ጎይታ በሎ እንደገና፣ ሓይሊ ኣብ ልዕለይ ብሓይሊ ይግሃድ፣ ኣይከልከል። ኣሜን። ያ፣ ረእዩ ጎይታ ከምኡ ኢሎም፣ ሓይልኻ ኣይተቐበልኩም ካይትወፁ። ሽዑ ልክዕ ጎይታ ምስ ከደ፣ እቲ ሓይሊ መፅኡ ኣብ ልዕሊኦም። እቲ ሓይሊ ምስ መፀ ሪኹሞ፣ በዓል ጴጥሮስ ታራ ሰብ ዝነበሩ ታታሊ እዮም ተቐይሮም። 360 ዲግሪ እዮም ተቐይሮም። ብሓንቲ ገረድ ዝፈርሕ ዝነበረ ጴጥሮስ፣ ትውስኹም ስቐልኩሞ ክብል ጀሚሩ። ኢየሱስ ክብል ጀሚሩ። ኣይኮንኩን ኮ ይብል ነይሩ። ሓይሊ ርኢኹሞ? ብሓንቲ ስብከት 3000 ሰባት፣ ብሓንቲ ስብከት 5000 ሰባት። ሓንካስ ሪኦም፣ ወርቂ የብልናን፣ ብሪ የብልናን፣ ተንስእ ብስም የሱስ። እዚ ሓይሊ ይበሃል። ንነገሩ ክነግረኩም፣ ናተይ ኣገልግሎት ናይ ሓይሊ ኣገልግሎት እዩ። I believe ኣምላኽ ኢልኒ፣ ምንም ዳውት የለን። Just a matter of time. ያ፣ ተዘይኮይኑ ኣነ ኢለ ንጎይታ፣ ተዘይኮይኑ ከምዚ ክነብር ኣይደልን እየ። ከምዚ ዓይነት ኣገልግሎት ከገልግል ኣይደልን እየ። ናይ ብሓቂ የብልኩም ዘለኹ። ኣምላኽና ተቐይረ ድዩ? ኣምላኽ ጴጥሮስ ተቐይረ ድዩ? ኣምላኽ ኤልያስ ተቐይረ ድዩ? ሞት ጸገም ኣብ ኣምላኽ ድዩ ዘሎ ኣባይ? ኣባና እዩ ዘሎ። ያ፣ ስለዚ ምንባርና ዘይተረፈና ናይ እግዚኣብሔር ሓይሊ ርኢና ክንሓልፍ ኣለና። ምግልጋልና ዘይተረፈና ብሓይሊ፣ ምጽላይ ዘይተረፈና ብሓይሊ፣ ቃል ኣምላኽ ምንባርና ዘይተረፈና ብሓይሊ። እዝራ ናይ እግዚኣብሔር ስራሕ ንኽሰርሕ ሓይሊ ኣምላኽ ኣድልይዎ። The same pattern። ጎይታ የሱስ ክርስቶስ ናይ እግዚኣብሔር ዕዮ ክዓዪ ናይ እግዚኣብሔር ሓይሊ ኣድልይዎ። ሃዋርያት ናይ እግዚኣብሔር ስራሕ ክሰርሑ ናይ እግዚኣብሔር ሓይሊ ኣድልይዎም። What do you think? ንስኻትኩም ከ? ሃ? ኦ፣ እስኪ ይደሊ ኣለኹ በሉ። ትደልዩ ኢኹም? ይኹነልኩም ሽም የሱስ። ኣብ ህይወትኩም ሓይሊ ይኹን። ሓይሊ ይኹን። ሓይሊ ይኹን። ሓይሊ ይኹን። መለኮታዊ ሓይሊ። ቅልጥፍ ቅልጥፍ ክብል እየ፣ ግዜ ስለ ዘይብለይ ክኸይድ ምእንቲ ንጸሎት ከዓ ንእሽተይ ግዜ ክትህልወኒ። ካልኣይ ዝኾነ እንታይ እዩ? ሳልሳይ ርኢና መለኮታዊ ሓይሊ። ራብዓይ ዝኾነ ኣብ ህይወት እዝራ እንታይ እዩ? መለኮታዊ ሓገዝ ወይ ደገፍ ኮይኑ። 8:18 ምበለይ ፓስተር። ቀዳማይ መለኮታዊ መጎስ ኢልና ሓቀይ። ካልኣይ እንታይ ኢልና? መለኮታዊ ፍጥነት ኢልና። ሳልሳይ መለኮታዊ ሓይሊ። ራብዓይ ድማ እንታይ ኮይኑ? መለኮታዊ ቀረብ፣ ዲቫይን ፕሮቪዥን ይበሃል። ኣንብበለይ ፓስተር። ከምታ ኣብ ልዕሌና ዝነበረት ህያወይቲ ኣምላኽና ኸኣ ካብ ደቂ ማሕሊ ኣዝዩ ብልሂ ዝነበረ ሰብኣይ በቃ ሕጂ እዝራ ሪፎርሜሽን ምስ ኣምፀአ፣ ተሓድሶ ምስ ኣምፀአ፣ ንሰባት ኣብ ቦቶም እዩ ዘእትዎም ነይሩ። ሰብ ጎዲሉ ኢሉ እዝራ መዘምራን ኣይገብሮን እዩ ባዕሉ። ሰብ ስለ ዝጎዳ ኣይገብሮን እዩ። ወይ ስለ ዘየለ ጸሎት ግሩፕ ኣይገብሮን እዩ እዝራ። ሰብ እዩ ዝደሊ፣ ኣብ ቦቱ እዩ ዝደሊ። ሽዑ ነቲ ግዜ ስለ ዘይብለይ ልዕልኩም ኣንብብዎ። ለሌዋውያን ክሰርሕዎ ዝግብኦ ቦታ ሓጓፍ ተረኺቡ። ሽዑ እዝራ እንታይ ገይሩ? ሌዋውያን ኣበይ ኣለዉ ኢሉ ሓቲቱ። ሽዑ እዝራ ክዛረብ ከሎ እንታይ ርእዩ እሞ ደስ ኣይብለካ እንተ ቃል? እታ ሕያወቲ ኢድ እግዚኣብሔር ድማ ኣብ ልዕለይ፣ ከምታ ሕያወቲ ኢድ እግዚኣብሔር ድማ፣ ሕጂ ርአዮም። ሕጂ ርአዮ፣ እግዚኣብሔር ክጽውዓካ እንከሎ፣ እግዚኣብሔር ክሓርየካ እንከሎ፣ እግዚኣብሔር ዝኾነ ነገር ክብለካ እንከሎ፣ ቀረብ ኣለዎ እግዚኣብሔር ኩሉ ግዜ። ኩሉ ግዜ ዝብላ እያ እዚኣ። ካብ ውሽጢ ኢኻ፣ ናይ ብሓቂ እግዚኣብሔር እንተ ደኣ ሰበኻ ኢኻ ኢልንሲ፣ እንታይ ክሰብኽ እስኪ ኣይጭነቕን እየ። እግዚኣብሔር መዘመርያ ኢኻ ተኢልካሲ፣ እንታይ ኢኻ ዝምርሳ እሱ እዩ ፍሎው ዝገብር። ሓደ ቆልዓ ንኣብነት እንተ ደኣ ኪድ ካብቲ ጸባ ኣምጻልና እንተ ኢልናሲ፣ ገንዘብ ከይሃብና ንሰደድ ኢና። ጸባ ኣምጽእ ክንብል ከለና እኮ ገንዘብ ናይ ሓቀይ። ስለዚ ርአዮ፣ እግዚኣብሔር ነቲ ናቱ ዕዮ፣ ነቲ ናቱ መደብ፣ ሃፍታም ክትከውን ኢኻ ክብለካ ከሎሲ፣ ፕሮቪዥን ኣለዎ እግዚኣብሔር። ሰበኻይ ክትከውን ኢኻ ክብለካ ከሎ፣ ፕሮቪዥን ኣለዎ እግዚኣብሔር። ብሓይሊ ኢኻ ከተገልግል ክብለካ ከሎ፣ እግዚኣብሔር ፕሮቪዥን ኣለዎ። ግን ናትና ግደ እንታይ ተልኩምኒ፣ ነቲ ዝተጸውዓናሉ ጽዋዓ ግና ብቑዓት ክንኮን። ኤፌሶን ምዕራፍ 4 ከምኡ እዩ ዝብል ሓቀይ። ነቲ ተጸዋዕኩምሉ ጽዋዓ ብቑዓት ክትኮኑ ኣነ ጳውሎስ እንታይ ገብረኩም ኣለኹ ኢሉ እመኽረኩም። ሕጂ ኩሉ ግዜ ኣብ እግዚኣብሔር ውዱ እዩ። ብዙሓት ሰባት፣ by the way, sorry to say this፣ ብዙሕ እዋን ብዙሓት ሰባት ንናይ ኣምላኽ ዕዮ ክልምኑ ይርእየ፣ ጌጋ እዩ። ወይ ኣምላኽ ኣይበሎምን፣ ስሞም ከየጸዊዑ ኣለዉ። እግዚኣብሔር እንተ ደኣ ኢልካ፣ ናይ እግዚኣብሔር ነገር ነቲ ሰብ ክባረኽ ምእንቲ፣ ሕጂ ንሕና፣ ንኣብነት ንሕና ቴሌቪዥን ክንከፍት ንሓስብ ከም ቤተ ክርስቲያን፣ በጃኹም ሃቡና፣ ለምኑና ኢልና እንተ ደኣ ንገብር ተለና ጌጋ እዩ። ናይ እግዚኣብሔር ዕዮ ትልምን ኢኻ። መታን ክትባረኹ ግና ከምዚ ከምዚ መደብ ኣለና እሞ ብፍታውኩም ሃቡ ግን ክንብለኩም ንኽእል ኢና። ትፍልይ ርኢኹሞ? ክትባረኹ ንስኻትኩም። እግዚኣብሔር እንተ ኢልካ ግን ኩሉ ግዜ ፕሮቪዥን እግዚኣብሔር ኣለዎ። እሞ እግዚኣብሔር ኢሉ ዘይቀርብ ኣምላኽ እዩ ዳ? ከምኡ ድዩ? እንታይ ኩልኹም ጸጥ ኢልኩም? እግዚኣብሔር ባርኽኩም። ከምዚ በሉ፣ እግዚኣብሔር ባርኽኩም ክብለኩም እንዴ? እግዚኣብሔር ምሳኻ ይኹን በሉ። እግዚኣብሔር ባርኽኩም። እግዚኣብሔር ባርኽኩም። እግዚኣብሔር ባርኽኩም። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። ኣሜን። ተቐቢለ ኣለኹ። እግዚኣብሔር በሉ፣ ነቲ ዝበሎ ቀረብ ከም ዘዳሉ ይኣምነ። ኣሜን። እዝራ ከምኡ ገይሩ፣ እዝራ ልክዕ ነቲ ናይ እግዚኣብሔር ነገር ክሰርሕ ምስ ልቡ ምስ ኣዳለወሲ፣ ኢድ እግዚኣብሔር ኣብ ልዕሊኡ ስለ ዝነበረት፣ ነቲ ዘድሊ ቀረብ እግዚኣብሔር እንታይ ገይሩሉ? ኣዳልዩሉ። እግዚኣብሔር ሓደ ነገር ክብለካ ከሎ፣ I'm telling you the truth, it's guarantee። ኣብ ኣምላኽ ዝተወደአ ነገር እዩ። ኣብ ኣምላኽ ዝተወደአ ነገር እዩ። እስኪ ዝተወደአ ይበሉ። ምስሓብ ጥራይ ዘድልየካ ንዓኻ። ካይሸረፍካ፣ ካይቀነስካ፣ ካይጎነካ ማለት እዩ። እንተ ደኣ ኣብቲ ናይ እግዚኣብሔር ነገር ናትካ ዝና፣ ናትካ ክብሪ ትደሊ ተኾንካ ግን፣ ካልእ ባዕልኻ ኣብቲ ኣምላኽ ዝበለካ ክትውስኽ ደሊ እሞ፣ ሽዑ ናብ ምልማን ትኣቱ። እግዚኣብሔር ተኢሉ ግን ቀረብ። ስለዚ እንታይ ኢልና? ኢድ እግዚኣብሔር ኣብ ልዕሌኻ ክትከውን ከላ፣ መጀመርያ መለኮታዊ ሞገስ ይኸውን ኢልና፣ ሓቀይ? ካልኣይ ከ እንታይ ኢልና? ረሲዕኹም ድሮ? ፍጥነት ይኸውን። ሳልሳይ ከ? ሓይሊ ይኸውን፣ ሓቀይ? ራብዓይ ከ? ቀረብ። እቲ ሓሙሻይ ኣብ ህይወት እዝራ ዝኾነ እንታይ እዩ ኢልና ኸዓ? መለኮታዊ ሓለዋ፣ ዲቫይን ፕሮቴክሽን። ኣሜን። ኣንብበለይ 31 ፓስተር። 8:31። ብቐዳመይቲ ወርሒ ብመበል 12 መዓልቲ ኸኣ ናብ የሩሳሌም ክንከይድ ካብ ሩባ ኣሃዋ ተለዓልና። ኢድ ኣምላኽ ድማ ኣብ ልዕሌና ነበረት እሞ፣ ኣብ መንገዲ ካብ ኢድ ጸላእትን፣ ካብ ኢድ ጸላእን ካብ ድብቕን ኣድሓነና። ናብ የሩሳሌም ድማ በጻሕና፣ ኣብኣ ኸኣ ሰለስተ መዓልቲ ተቐመጥና። እሺ፣ ኣድሓነና። ሕጂ ርአዩ፣ ግዜ ስለ ዘይብለይ እምበር ኣብቲ ፍቕዲ 21 ከይድኩም ርኣይኹም። ኣብ 21 እዝራ እንታይ ኢሉ ሲ? ንንጉስ ኢሉ፣ ቅድሚ ሕጂ ብዛዕባ ኢድ ኣምላኽ፣ ሓለዋ ኣምላኽ፣ ረድኤት ኣምላኽ፣ ዕቤት ኣምላኽ ሲ ተዛሪበዮ ነይረ። እግዚኣብሔር ዓብዪ እዩ፣ እግዚኣብሔር ስልጡን እዩ፣ እግዚኣብሔር ከምዚ እዩ፣ እግዚኣብሔር ነቶም ዘኽብሮ ዝኽብር ኣምላኽ እዩ፣ ዝሕሉ ኣምላኽ እዩ ኢለስ ንንጉስ ተዛሪበዮ ነይረ ኢሉ። ኣቐዲሙ ከምኡ ስለ ዝበሎ ግን፣ ሕጂ ናብ ዓዱ ክኸይድ ከሎ ግን፣ ኣብቲ ቦታ ከተርቲ ክህልዉ ይኽእሉ እዮም፣ ሸፋቱ ክህልዉ ይኽእሉ እዮም። ሓለውቲ ሃበና ንኽብል ሲ፣ ነቲ ንጉስ ንኽብሎ ሲ፣ ሓነኽኩ ኢሉ። እዝራ ሪኢኹሞ፣ ሙሉእ ሙሉእ ኣብ መን ዲፐንድ ኮይኑ? ኣብ እግዚኣብሔር። ሽዑ ልክዕ እዝራ ነቲ ንጉስ ሓለውቲ ንኽልምን ስለ ዝሓነኸ፣ ኣብ ቅድሚ ኣምላኽ ጾም ጸሎት ምስ ወሰደ፣ ሽዑ ጉዕዞ ጀሚሩ። እታ ሕያወይቲ ኢድ እግዚኣብሔር ኣምላኽ ድማ ኣብ ልዕሌና ስለ ዝነበረ ሲ ኢሉ ሽዑ፣ ካብ ጸላእትናን ካብ ድቡቓት እንታይ ገበረና? እስከ ሰኪር ይበሉ። ኣእዳውኩም ኣልዕሉ። ኣነ በሉ። ብዘይ ናይ እግዚኣብሔር ፍቓድ ዝትንክፈኒ የለን። ሓላውየይ በሉ። ኣይድቅስን፣ ኣይታኸስን እዩ። I am secure. I am secure. I am protected. I am secure. ኣሜን። ነዚ ቃል ኣምላክ ሓላዊኻ እንታይ ይገብር ድዩ? ኣይድቅስን፣ ኣይታኸስን። ዕርፍ በሉ ሕራይ። ሰኩሪቲ ስለ ዝገበርካ፣ ገንዘብ ስለ ዝገበርካ እኳ እንትሕሎ። እግዚኣብሔር ስለ ዘሎ እዩ። ኤንጅልስ እግዚኣብሔር ኣለዉ። ኣብ ዙርያና እግዚኣብሔር ኤንጅል ኣለዉ። ኣብ ዙርያኹም ናይ እግዚኣብሔር ኤንጅል ኣለዉ። ካይትቐርቦ፣ ካይትትንክፎ፣ ወደይ ወይለኻ ዝብል መልኣኽ። ከምኡ ዶ ኣይኮነ እግዚኣብሔር ንያዕቆብ? ላባን ተቖጢዑ ንያዕቆብሲ ታንዲሉ እኮ እዩ። ሰብ ክሓርቅ ከሎ ካፍ መዓት እዩ። ዱብ ዱብ እናበለ መፂኡ። ሽዑ እግዚኣብሔር እንታይ ኢሎ? ንወደይ ሕማቕ ኮነ ጽቡቕ ተጠንቀቕካ ኣለዎ። ተጠንቀቕ ማለት እዩ። ወይለኻ። ሕሰቦ፣ ሰብ ኣይኮነን ከምኡ ኢሉ። መን እዩ ከምኡ ኢሉ? እግዚኣብሔር ተጠንቀቕ ከም ዝበሎ፣ ሰይጣን በሎ። እግዚኣብሔር ተጠንቀቕ ይብለካ ኣሎ። ዲሞንስ በሎም፣ እግዚኣብሔር ተጠንቀቕ ይብለካ ኣሎ። ሰይጣን በሎ፣ ሓዳረይ፣ ንብረተይ፣ ተግባር ኣእዳወይ፣ ስድራይ፣ ዓሌተይ ከይትትንክፎም ተጠንቀቕ፣ ተጠንቀቕ፣ ተጠንቀቕ። ኣሜን፣ ኣሜን፣ ኣሜን። ርኢኹሞ? እዛ ብኣመይ ዝነግርኩም ጀ ጥራይ ሒዝኒ ዘሎ። እንታይ ኢለ ሃሌሉያ ክብል ከለኹ ንስኹም ኣሜን በሉ። ንስኹም ኣሜን ክብል ከለኹ ኣነ ሃሌሉያ ክብል እየ። ሕጂ ርኣዮ። ሕጂ ርኣዮ። እዝራ ክኸይድ ከሎ እቲ ዝኾነ መገዲ ምቹእ ኣይኮነን። ዘፍርሕ እዩ። ሸፋቱ ኣለዉ፣ ዓመፅቲ ኣለዉ። ነገር ግን ካብ ኣብ ኢድ ሰብ ምውካልሲ ኣብ ኢድ እግዚኣብሔር። ዳዊት ከምኡ ኢሉ ሓቀይ? ቃል ኣምላክ ክዛረብ ከለኹ እንታይ ኢሉ? እቲ ኣብ ሰብ ዝውከል እንታይ ይኹን ኢሉ? ቅልጽሙ ኣብ ሰብ ዝገብር ርጉም ይኹን ኢሉ። ኣብ እግዚኣብሔር ዝውከል ግና ኢሉ ሓቀይ? ሽዑ ምሳሌ ከምታ ገረብ ገለ ኢሉ ኣሎ። ነዚ ቃል ኣምላኽ ክዛረብ ከሎ ብዛዕባና ንዓኹም ዝተንከየ ብሌን ዓይኒ ኢሉ እግዚኣብሔር ይመስገን። ኣይትፍርሑ። ሰይጣን ሓደ ካብ ጥቀመሉ መሳርሒ እንታይ ተልኩም ንፍርሒ እዩ። ፍርሒ ስፕሪት እዩ። ኣብ ኣምላኽ ልጎብ ኣጆኹም፣ ዝትንክፈኩም የለን። We are secure. ንብረትና ሰኪሩ፣ ሓዳርና ሰኪሩ፣ ጥዕናና ሰኪሩ፣ ገዛና ሰኪሩ፣ ደቅና ሰኪሩ እዮም። ተሓሊና ኢና፣ ምኽንያቱ እግዚኣብሔር ምሳና ስለ ዘሎ። ኢድ እግዚኣብሔር ምሳኻ ክትቀውም ከላ እንታይ እዩ? ይሕለውካ። ነዚ ዘዳግም 26 ክዛረብ ከሎ ወይ ሽሩን ኢሉ። እቲ ረድኤት ካብ ሰማያት ኣብ ደመናታት ተውጥሕ ኣምላኽ ዝመስሎ የለን። እቲ ኣምላኽ ጥንቲ መንበሪኻ እዩ። ተን ዘላለም ቅላጽሙ ድማ ኣበይ ኣለዋ? ኣብ ታሕቲ ኣለዋ። ንጸላኢ ካብ ቅድሜኻ እንታይ ገበሮ? ኣጥፍእ ድማ ወስራኤ ኢሉ። ብፁዕ ኢሉ እግዚኣብሔር ይመስገን። ያዕቆብ በይኑ ይነብር፣ ያዕቆብ ብህድኣት ይነብር ኢሉ። ሽዑ እንታይ ኢሉሲ? ዒላ ያዕቆብ ድማ ስርናይን ወይንን ይፈሪ ምስ በለ ሽዑስ ሰማይ ድማ ኣውሊ ጠሊ ኣለዎ ማለት እኮ እዩ። ጠሊ ርክእ ይብል ማለት እዩ። ሽዑ እንታይ ወእስራኤል ብፁዕ ኢኻ፣ ብእግዚኣብሔር ዝሓነ ህዝቢ መን እዩ ኸማ? እሱ ሽዑ ሴፍ ሓበንካ ዋልታ ሓገዝካ ኢሉ። እስከ እግዚኣብሔር በሉ። ሴፍ ሓበነይ ዋልታ ሓገዘይ እዩ። ዓው ኢልኩም እግዚኣብሔር ሴፍ ሓበነይ ዋልታ ሓገዘይ እዩ። ኣብቲ መሶብ ዓለም ተትርእይዎ ከምኡ ከለና እግዚኣብሔር ሴፍ ሓበነይ ከም ቃዕ ኢና ናይ ሰይጣን ምኽሪ። ኣያ፣ ኣብቲ መሶብ ዓለም ከምኡ ቃዕ። ስለዚ ንምዝራብ ዋጋ ስለ ዘይክፈሎ ኣጆኹም ተዛረቡ። ንሕሜት፣ ንኻልእ ካልእ ኢኻ። ንናይ እግዚኣብሔር ነገር you have to say out። ሞትን ህይወትን ኣበይ ዘሎ? ዋ። ንሕና ኸዓ ህይወት ኢና ንእውጅ። ንምንታይ ኩሉ ዘይባረኸኩም መሲልኩም? ሓደ ካብቲ ኣምላኽ ዝሃበኒ ንዓይ ዝበለኒ ፐርሰናሊ ስኢልካ ባርኽ እዩ ዝበለኒ እግዚኣብሔር ንዓይ። ክትርእዩ ኢኹም ክበቁል ኣብ ህይወትኩም። ያ። ኣምላኽ ይመስገን። ብዛዕባ እዚ ሓለዋ ብዙሕ መዝሙር 91 ኣላ ምተዛረብና ግዜ የለን። ናይ እግዚኣብሔር ሰባት ጋርድ ስለ ዝነበሩ ኣይኮን ተሓልዮም ዝኸዱ ነይሮም። ካብ ጋርድ ንላዕሊ ናይ እግዚኣብሔር መልኣኽ ኣብ ዙርያና ኣሎ። ፕሪንስፕል ግን ክርድኣና ኣለዎ። እቲ ሓያዊት ኢድ እግዚኣብሔር ኣምላኽ ኣብ ልዕለይ ነይራ ኢለ ሓቀይ? ሕጂ እዚ እንታይ እዩ? እዚኣ መንፈስ ኣምላኽ እዩ ኣብ ልዕሌና ኣላ። ሕያዊት ኢድ እግዚኣብሔር ኣምላኽ ኣብ ልዕሌኻ ክትከውን ከላ ሞጎሳም ሰብ ኢኻ ትኸውን። ሰር ሕለፍ እዮም ዝብሉኻ። ሕለፍ። ኣባኻ ዘሎ ሞጎስ። ዲና ትፈልጡ እዮም ሓደ ሓደ ግዜ ኖርማል ክዳን ዝገዛእካዮ እኮ፣ ኣብ እስሪ ከይድካ ዝገዛእካዮ ሲ፣ እዚ ክዳን ክንደይ ጽቡቕ፣ ካበይ ገዚእካ ይብሉኻ። ሞጎስ እዩ እኮ። ናይ እስሪ ክዳን እዩ ገርም። ግሪኹም ሞጎስ። ሞጎስ እግዚኣብሔር ምሳኻ ተሎ በቃ ሕለፍ። ኩሉ ናትካ ጽቡቕ እዩ። ገጽካ ጽቡቕ፣ ኣዘራርባኻ ጽቡቕ፣ ኩሉ ጽቡቕ እዩ። ወላ ጌጋ ዛሪብካ ሲ ኣብ እዝኖም ሲ ጽቡቕ እዩ ትርጉሞ እግዚኣብሔር። ሞጎስ ከምኡ እዩ ዝገብር። ኣይርድኦም፣ ናትካ ጌጋ ዘይርድኦም በቃ። ሞጎስ ከምኡ እዩ ዝገብር። ካልኣይ እንታይ ኢልና ሽዑ? ዲቫይን ኣክሰለሬሽን፣ መለኮታዊ ፍጥነት። ብ30 ዓመት ክንበጽሖ ዝግብኣና ብሰለስተ፣ ብ10 ዓመት ክንበጽሖ ዝግብኣና ብሓደ። ሳልሳይ እንታይ ኢልና ሽዑ? መለኮታዊ ብርትዐ፣ ሓይሊ። ራብዓይ እንታይ ኢልና ሽዑ? መለኮታዊ ደገፍ፣ ፕሮቪዥን። ሓሙሻይ መለኮታዊ ሓለዋ። ተረዲእኩም ኣሎ? እስከ እግዚኣብሔር ይባርኽካ በሉኒ። እንደገና፣ እንደገና ክንጽሊ ኢና ብሓደ።